ብስራት። ደብዳቤታት ህዝባዊ ግንባር ናብ መምህር ኢሳቕ ጸጋይ እንታይ ንምሕባር? ኣብ ረመጽ መንበር። ሰሜን ኢዝ ውሃኣስ ማለት ሁለተኛ ኣብዮታዊ ሰራዊት ክድምሰስ ንብዙሓት ኣገሪሙ። ብወተሃደራዊ ሳይንስ ብኸመይ ይጥቀስ? ክቱር ባህጊ ባሕሪ ዘንቀዶ ኢትዮጵያ ነቲ ጉዕዞ ብኸመይ ትኺዶ? ወደብ ንምውናን ኣሎ ዝበሃል ሓሳብ ተፈቲሹ። እዚ ዛንታ ኣብ ረመጽ መንበር። ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ ኣብ መጽሓፍ ኣብ ረመጽ መንበር። ንርሕቀት ኣተሓሳስባ ሰውራ ኤርትራ በቲ ሓደ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ። ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ መጽሓፍ ኣብ ረመጽ መንበር ተዘርጊሓ ኣላ። ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቕ ጸጋይ ኣብ መጽሓፍ ኣብ ረመጽ መንበር። ብዝመረጽክሞ ኣብ ረመጽ መንበር ንምርካብ ኣብ ወጻኢ 00 44 73 93 51 49 72 ደውሉ። ከምኡ እውን ኣብ ኦንላይን ስቶር www.fregabar.com ክትረኽብዋ ትኽእሉ። ከምኡ እውን መጽሓፍ ኣብ ረመጽ መንበር። ደቦጨይ፣ ናብ ስራሕ ዲኻ ደኣ? ኣይኮንኩን። ዋ። ሕይ በሊ። ኣይ፣ መፂአን ካብ ደሓና ይምፃእ። መን እየን ንሳተን? ኣነስ ንበዓል ፅንግሊል ምንግሊል እየ። መን እየን ንሳተን ይብለኪ ኣለኹ። ዋ፣ ወሪድኒ ዶ መብራት? ደሓን ዲኻ? ኣቲ ዓሻ ደሓን ኣሎ፣ ዘመድ ዓሻ ግና ከፊእዎ ኣሎ እኮ ነገሩ ናትኪ። ኣታ ዝዝረብ ተለካ ተዛረብ። ኣይትሕተትኒ እንተኾይኑ ግን ኪድ ሃፅበን። ኣቲ ቁሩብ ቀልቢ ኣለኪ ድዩ? ስድራ እንዳ ደቦጭ ወሪድዎ ዘሎ መዓትሲ ኣይርዳእክን እዩ። ብዛዕባ ማመት ዲኻ? ወላ ሓንቲ ከም ዘይፈለጥኪ፣ ብዛዕባ ማመት ዲኻ ኣይትበለኒ። እዚ እኮ እሞ ብኢሂን ሚሂን እዩ ዝፍታሕ። እንታይ ብኢሂን ሚሂን? ብሂም ድርዕም ዶ? ወይለከ፣ ንመን ክትድርዕሞ? ኣብ ቅድመይ ጽናሕኒ። ታለይ ይብለኪ ኣለኹ ደም ከይትጽየቕ። ዋ፣ ደቦጭ፣ እዚ ጉዳይ እዚ እኮ ልዕሌኻ እዩ ተሰሚዑኒ ዘሎ። ኣቲ ክልስኻለይ፣ ንዓኽሲ ቅጭጭ ኣይበለክን። ሰብኡት ከም ዓይበት ይቕደዱ፣ ጓል ማእምን ድማ ጥራጥ ተራእይዋ እዩ ነገሩ ናታ። ከመይ ጌርካ ከምኡ ትብል? ውሽጣዊ ስምዒተይ ትፈልጥሲ ኣብ ውሽጠይ ዘለኻ ኢኻ። ፈለማ ርኢኺ ኣለኺ፣ ዊንታ ምስ ኣርድኣትና፣ ብሓንሳብ ምስ ሰንበድና፣ ሻዕታ ርድኢትና ብሓደ ዘለና ኮይኑ ተሰሚዑኒ ነይሩ እዩ። ነይሩ ዘይኮነስ ኣሎ እንዶ በል። እንታይ ኣሎ? በበይና ከም ዘለና ኣነ ሎሚ ለይቲ እኮ እዩ ተረዲእኒ። ዶ? ሎሚ ለይቲ ኸይ? እወ። ብኸመይ ደኣ ፈሊጥካ ወደይ? በሊ ስምዒ። ኣነ ብጓሂ ሙሉእ ለይቲ ርኢኺ ኣለኺ፣ ድቃስ ኣብዩኒ። ኣህ! እዋይ! ኣህ! ክብል ከለኹ፣ ንስኺ ግና ብጽጋብ ርኢኺ ኣለኺ ኢልኪ ደቂስኪ ሓርኒኽኪ። ኣቲ እዝስ የሕርንኽ፣ እዝስ የህሙኽ እምበር። ወይ ከዓ ርኢኺ ኣለኺ ከምዚ ኣብ ጉሁር ሓዊ ዝጥበስ ዘሎ ዕፉን ተረክረክረክረክ ታኳሕ ጀምኳሕ እብል እምበር፣ ኣቲ እዝስ ትሪንኩሉ የደቅስ። ኣህ! ዋርዳ እንዲ ሕጂ። ኣብ ኣፍ ደገ ኣለኹ፣ ውፂ። እንታይ ደኣ ደው ኢልኪ ውፅእ ኢልክኒ? ዘይትኣትዊ ገዛ? ኣይኣቱን እየ። መጓሃየይ ክርኢ ኢለ ዲኺ ኣቱ? ናይ ምንታይ መጓሃይ እዚ ኸ? እቲ ንዓኺ ከሐጉሰኪ ዝሓደረ ንዓይ ግን ሕርር ስለ ዘብለኒ። ደሓን ዲኺ ሓዊ ተፍእ ዘለኺ? ኣቲ ገና፣ ገና ሓዊ ብሓዊ ከማን መጋርያ ክሕወልኪ እየ ትርእስኺ። ዋ፣ እንታይ ስለ ዝገበርኩኺ? ዋ፣ ስቕ በሊ፣ ይኣኽለኪ። ኣምሰሉ የምሰሉ። ንኸምዝን ወዲ ከምዝን ክጥዕመኪ ኢልኪ ኢኻ ናይ በይነይ ገዛ ተኻርየለይ እናበልኪ ትርብሽዮ ዝነበርኪ። ንየናይ ኢኺ ንኸምዝን ወዲ ከምዝን ትብልዮ ዘለኺ? ኣቲ እስኺ ጤባ ንዓይ ኣይትዋራዘይለይን ኢኺ። ሳላ ኣቦ ደማ ሓወይ ሰብ ኮንኪ ክሳብ ከምዚ ኸዓ በጺሕኪ? ብዛዕባ ምንታይ ኢኺ ሃለውለው ትብሊ ዘለኺ? ፈጺሙ ይተረድኣኒ። ምሽ ዶ? ኣነፋፍራ ፋራ ዘይፈልጥሲ ኣየዝማሪኖን ትብል ሄራን መሓዛይ። ኣቲ ንስኽስ ንኣቦ ደማ ሓወይ ከምዚ ክትፈድዮ? ኣቲ ዓቕለይ እንዴ ተወድእኒ። እቲ ኣዝማሪኖኺ ብረዝማሪኖ ጌርኪ ብልዕዮ። እቲ ጓል ሹቐይ ገለ ትብልዮ ዘለኺ ኸዓ ኣብ ሽቓቕ ኬድኪ ክዓውዮ። ዝበሃል ተለኩ ተጉ እንዶ ብልዮ። ተማሳኺነ እኮ ሓድር እየ ማለት። ዋ፣ ሕጂ ዳ ከመይ ጌርኪ ክትማሳኸኒ? ዋ፣ ኣዝሚርኪ እንዲኺ ኣዝሚርኪ፣ ዓይኒ ውንቂሕኪ መዓረይ። ናይ ምንታይ ዓይኒ ምንቋሕ እዚ? ኣታ ከመይ ክትደፍሪ ኢኺ? ሓቁ እባ እዩ ባባስ ጣሪጣ ተተሓንከለይ ክብል። ጉድኪ ዘይተፈልጠ እዩ ድመስለኪ ምሽ ኣብ ናይት ክለባትን ዲስኮን ከም ዝወፀ? ኣብ ናይት ክለብ? ወረ ሕጂ ደኣ ኣብ ኣደባባይ ብምሉእ እዩ ከማን ተዘርጊሑ ዘሎ። እንታይ? እቲ ምዝንጋዕ እሞ ንዓኺ ጥራሕ ድዩ ዝምልከት? ኣነ እውን እኮ ፍጥርቲ እየ፣ ክዘናጋዕ ኣይክእልን? ክትዘናግዒ ዋላ ከተዘንግዒ? ኪዲ ኪዲ፣ ክትሕስዊ ዲኺ ደሊኺ? በሊ ክትፈልጢ፣ ኣቦ ዶመይ ኣብ ልዕለይ ሙሉእ እምነት ስለ ዘለዎ፣ ባዕሉ ኣይትተዓምጸጺ፣ ተዘናግዕለይ ኢሉኒ። ኣሕ! ኣይትተዓምጸጺ ዶ ኢልኪ? ንዓና ደኣ ኣደይ ዝዕምጽጽ እዩ ዝገብረና ደሎ። ንእንዳ ደቦጭ ክትጻወትልና ኢልኪ ግን ከይትሓስብዮ፣ ከይትሓልምዮ። ኣቲ በጃኺ ለኪ እስከ ስቕ በሊ። መን ምዃንኪ ጽቡቕ ገይረ ስለ ዝፈልጠኪ ክትወራዘየልኪ ኣይትሕሰቢ። ኣብ ክለባት ዘሎ ጉድኪ እኮ ጽቡቕ ገይረ እየ ፈሊጠዮ። ቆሸ። እውይ ኣነ ኣምኒ። ጓል ቆሸሲ ንጓል ማይ ጨሆት ቆሸ ኢላታ። ኣር ዘመን በጺሕና ናይ ብሓቂ። ኣቲ ኪዲ ዶ ዘረባ ኣቦኺ ትድገምለይ ንዓይ። ሰን ሰዓት ግበር ንባባ ከይተልዕልዮ ገጽ ከይጽይቐኪ ሓራይ። ንሱ እሞ ከም ቁማል ኣብዛ ርእሲ ክንዲ ደሎ ደቂስኪ ከይትሓድሪ። ንስኽን ኣቦኽን ግን እንታይ ጸገምኩም? ከም ቁሪ ናባይ ለጊብኩም ደመይ ዘይመጸኹም ዲኹም ተሪፍኩም? ዋ! ኣቲ ትዃንኩ ርባሕ ፈሪ። ዝመጡ ገት ለሚንኩም ክመጺኽና ሳላና ቱፋሕ ኣምሲልናክስ ቁርዲድ ከኣ ክትብልና እንቲ ትሓፍሪ እንዲኺ? ስቕ በሊ ባላንችና። ዋ! ሓቁ እባ እዩ ባባ፣ ሰብ ምግጃፍ እንድሕር ጀሚሩ ዕሽነቱ ስዕቦ ክብል። ሰሚዕናኩም እንዳ ገርናው፣ ካብ ከምዚ ናትኪ ዓጸቦ ምምሳል ርጉድን ዕሽነትን ኣጸቢቑ ይበልጽ። እሞ ሕጅስ ርጉድ የለን፣ ኣቦ ዶመይ ኮምፓስ መዓራሪ እዩ። ንርኢ፣ ካብቲ ምቁር ሕልምኺ ክትበራበሪ ከም ዝቐረብኪ ኣይፈለጥክን ምሽ? ገና ዓፍራ ክትረግጺ ኢኺ ሓራይ። ኪዲ ደኣ ኪዲ፣ ኩሉ ግዜ ኣውደ ዓመት ዘየለ ጾም ኣርብዓ ክትመጽእ እያ። ስማዕ ደቦጭ፣ ኣሽንኳይ ዶ ነዚ ዓቢ ጉዳይ ዝኾነ ይኹን ነገር ኣተሓዛ እንተዘየጸቢቕካሉ ካብ ተፍርዮ ተዕንዎ እዩ ዝበዝሕ። ኣነ ደቦጭ ኣነሲ ኣሽንኳይ ዶ በቕሊ እንዳማተይ ከም ዝሰርስ ኣይትፈልጥን? ኣንታ እዚ ናይ በቕሊ ጉዳይ ኣይኮነን፣ ናይ ሰብ እዩ። ሰብ ብሰቡ ኸዓ ጉዳይ ሓዳር እዩ። ተኸዲ መን እዩ ሰብ? ማመት ድያ ሰብ? በቕሊ ተዘይትኸውን ደኣ እንታይ ኮይና ውላድ ዘይተትርፍ? እሱ ኣብ ስራሕ ፈጣሪ ትእቶ። ኣይ ወሪድዎ ፈጣሪ፣ እዚ ቀደም እዩ ዝመስለና ነይሩ። ሕጂ ግና እዚኣ ቆልዓ እዚኣ ግና በዓልቲ ከምዚ ጉዳይ ተዘይትኸውንሲ፣ እንታይ ኮይና ደኣ ውላድ ዘይተትርፍ? ግን ነቲ ዕኑድ ወደይ ኣቦዶም ትጻወተሉ ኣላ። ግደፍ ደቦጭ፣ ክልተ ጸጉሪ ኢኻ ኣብቂልካ። እንታይ ክልተ? ብርሒ ሳልሳይ ኣሎ። እዛ ጉዳይ እዚኣ ምስ ኣጋጠመት ስቕ ኢልካ እንዶ ግምጥል ግምጥል ኣይትበል። ኣንቲ ግደፊ፣ ግደፊ፣ ንዓኺ ከይገማጥለኪ እብለኪ ኣለኹ፣ ግደፊ። ዋይ፣ ኣቲ እዚኣ እኮ ብኽብርና እኮ እያ ትጻወተላ እዚኣ። ክብርና ኣብ ኣደባባይ ኣውሪዳ እኮ እያ ትጻወተሉ ዘላ። ኣንታ ሰብ፣ ከም ሰብ እንዶ ሕሰብ። ኣነ ዶ ወሓጦ እዩ ተበልኳስ መሊሻ ትጎስጉ። ኣቲ ሰብ ብኣና እኮ እዩ ኮይኑ ምውዓሉ ዘሎ። ንስኺ ድማ ንዓኣ ትሕለቕላ ኣለኺ። ሕራይ እስኪ፣ እንታይ ዝረኸብካዮ ጭብጢ ስለ ዘሎ ኢኻ? በዛ ናይ ዊንታ ዘረባ ዲኻ? ንዓኺ ስለ ዘይኣምነኪሲ ወላ ሓንቲ ኣይነግረክን እየ። ኩሉ ተረጋጊጹ እየ ዘለኻ ሓቂ ኣብዚታተይ ዓቑረዮ ኣለኹ ለኪ። ዋዛ ሰብኣይ ድዩ መሲልኪ? መስቀላዊ ሕቶ ገይረ እኮ እየ ኩላ ኣጻርየ። ኣንታ ቁም ነገርካ እንዳኣለኻን ኣይተሓዋውሶ። ብዘይካ ቤላ ቤለው ናይ ዊንታሲ እንታይ ዝሓዝካዮ ጭብጢ ኣለካ እዩ? ናይ ዊንታ ኸኣ ትፈልጦ ኢኻ። ስለዚ በጃኻ ቅድሚ እዚ ትብሎ ዘለኻ ነገር ነዛ ጉዳይ ብኻልእ ኣረጋግጻ። ኣረጋጊጸያ እየ። እዚኣ ርኢኺ ኣለኺ፣ ካብታ ቅድሚ 2 ወርሒ ካብ ገዛና ትወጽእ ናይ 2 ወርሒ ገዛ ክራይ ከይከፈለት ምስ ርኢኺ ኣለኹ ምስ ሓንቲ ፋሉል ጓል ዓዳ ከምዚ ገይራ ክትስግስግ ክትብል ፋሉል ኮይኑ ሳጓዓ፣ ንሕና ኸኣ እንዳ ባሃማት ተባሂልና ተናዒቕና። ደቦጭ፣ ሕራይ እስኪ ከምዚ ትብሎ ዘለኻስ ይኹን። ብድሕሪኡስ እንታይ ኢኻ ክትገብር ደሊኻ? ብድሕሪኡ ደኣ ኣብኣ ከለኹ ከይደይ ነቦኣ ኪድ ስድራኻን ስድራ ሰበይትኻን ሒዝካ ኣብ ኮሚሳርያት ሓማሴን ኣብኣ ንራኸብ ኣብኣ ምጻና ክብሎ እየ ብለክል። ንሱ እኮ ይርኢ ክለ ካብዛ ገዛ ኣውፂኡ ኣብ ከምዚ ውዲቕዋ ዘሎ። እምበኣ ኣንታ ንተኽለ ዲኻ? ይህሞ ንተኽለ ወይ ገርናው ስለ ዝኾነ ሲ ኣብ ኮሚሳርያት ሓማሴን ምጻና ዝበልኮስ ኣብ ሲነማ ሓማሴን ዕዳጋ ዓርቢ ከይመጽእ ዲኺ? ኣይ፣ እዛ ጉዳይ ንኹላ ስድራ ከይትባላዕ ፈሪሐ ኣለኹ። ጉዳይና ብውሽጣዊ ዓቕምና ተፈታሕናዮ እኳ ይግርም። ኣንቲ ስቕ እንደ በለ እዚ እኮ ናይ ሰብኡት ጉዳይ። ኣንታ ስቕ በል። ግዜ ዝሓለፈ ባህል ኣይትድገመለይ። ድሓር ከኣ ኣቦ ዶም እኮ ንኽልቴና ማዕረ እዩ ዝብጽሓና። እሞ ድሕሪ ማዕረ ዝብጽሓና ተኾይኑ ሲ እንታይ ኮንኪ ማዕረይ ዘይትሓምሉ? እዛ ሓንጫል ቆልዓ ብገንዘቡን ክብሩን ካብኡ ሓሊፋ ድማ ብኽብርና ክትጻወት። ግደፍ ደቦጭ። ነዛ ጉዳይ ግዜ ንሃባ። ጽባሕ ንግሆ ርእስና ከይነድንን። ድሓር ከኣ ልዕሊ ዝኾነ ይኹን እኳ ንኣቦ ዶም እዩ ዝቐርቦ። ንዑ ዘይንውከሶ። መብራት እንተኽኢልኪ ሓግዚ። ኣየለን ድማ ኣፍካ ሓዚ። ኣይተተራርፍኒ ብለኪ ኣለኹ። መሃመድ፣ መሃመድ እዛ በሃም ሲ ብኣና ክትጻወት። ሓቁ ኣሎ ባባ። ሕጂ ብቲ ገዛኣ ከይደ ኣስሚዐያ እየ መፅየ። እ? ከምኡ ክትገብሪ ኢኺ እንጊ ክተስኢኪ ከድኪ? እወ ድቃስ እንዲ ኣቢኒ ቋሕ ኢለ እየ ሓዲረ። ሓቅኺ፣ ንዓይ ዝረኸበት ዶ ረኺባትኪ? ክልቴና ሰለም ከይበልና ኢና ሓዲርና። እዚኣ ግና ክትሕርንኽ ሓዲራ። ኣቲ፣ ንኽልቴና ብሓደ እዩ ዝብጽሓና ኣባህለለይ። ደሓን፣ ደሓን። ንዓኻ እኳ እቲ ዝበሃል ኢለካ እንዴ። ስምዕ እስኪ እስኺ። ኣይተሃወኽክን? ደንጉያ እምበር፣ ደንጉያ እምበር፣ ኣቲ ኣንበሲት፣ ኣቲ ጅግና ናይ ኣቦኣ ዝወሰደት፣ እ? ኣቲ እሞ ንጺ ብዙሕ ጭር፣ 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 ንጺ፣ ጺ፣ ጺ ደቢልክያ። ኣነ ደኣ ከምኡ ሓሲበ እንደ ከይደ፣ ንሳ ግን ኣብ ገዛ ኣንበሳ ኣሲራ ጸኒሓትኒ። እ? ሰበይቲ ሰብኣይ ሰብኣይ ሒዛ ሓዲራ። በለ ሕጂ ከ እንታይ ክትብሊ ኢኺ፣ ትውርደተኛ? እንታይ ክትብሊ ኢኺ? እዋ፣ መን ኣጆኺ ከም ዝበለ ዓይና ኣፍጢጣ፣ ማንም ሰብ ኣብ ህይወተይ ዝምልከቶ የለን። እንተ ደልየ ኸማን ካብ ኣኽርያ ክሳብ ጎዳይፍ ሰብኡት ተር ከብሎም እኽእል እየ ኢላትኒ። ሓሳዊት ምኽንኛ ኮንኪ። ዋ። ማመት ከምኡ ትብልኒ። ወ፣ ካብ ብመዓስ? ኣቲ ሰበይቲ፣ ኣብ ኣፈይ ኢላትኒ እናበለትኪ ሓሳዊት ክትብልያ? ዋ፣ ካብ ንኣናስ ንጓና ኣሜንኪ? ኣይገርመካ? ዘይረኣየ ሰብሲ ንዝረኣየት ኣይረኣኽን ክትብልኒ? ኮመዲ እቲ ግዜ። ዋስ እስከ ዋላ ብላዕ ተዋሂባ ትኸውን። እንድዒ። ኣይ፣ ብዛዕባ ንሱ ናብ ክልቴኹም እቕርብ። ግናሲ፣ ማመት ኣብዚ ሓጻር ግዜ ከምዚ ክትብልን ክትገብርን ኣይትኽእልን እያ በሃሊት እየ ኣነ። ዋይ፣ ዋይ። ማመት እኮ ኣብዚ ሲ ምሳና 2 ዓመት ጥራይ እኮ እያ ገይራ። በዓል ንስኻትኩም ግና እቲ ባህርያትኩን 30 ዓመት፣ ኣብየት ክነውሕ፣ ኣብየትና ክነውሕ፣ 30 ዓመት። ኣው፣ ተደጒሉ እኮ እዩ ዝጸንሕ በዓል መትከ። ኣይ። ሓቃኻ። ኣቦ ዶም ልዕሌና ሰሪዕዋ። ድላይ ክግበሪ፣ ኣብ ድላይ ክኸይዲ፣ ከም ድላይ ክዕበዲ ኢልዋ። ብገንዘቡ ድማ ሰብኡት ተር ኣቢላትሉ። ዋዕሰይ። ኣንቲ ስቕ በል፣ ስቕ በል፣ መልሓስኪ ከጨርማ የብለካ። ዋ። ስቕ በል። ተንኪያ እንደ ደማ፣ ኣነ ድማ ከምዚኣ ክመንጥለኪ እየ ክሳድኪ። እ? ስቕ እስከ፣ ኣቲ፣ ኣብዚ ዲና ተባጺዕና? ኣብዚ ተባጺዕና? በለ፣ ኣነ ድማ እንታይ ከም ዝገብር ሕጂ ከይደ ብትን፣ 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 ብትን ውድቕ ክብላ። ዋ። ጽንሒ እንተ ሓሳዊት ሎኽመኛ። ሓሳዊት፣ ሓሳዊት። ቅንኤ ዛርበኪ ከም ዘሎ እኮ በተኸለ ዓይንኺ ፈሊጠኪ እየ። ደሓን። ንስኺ ንዓይ ኣይትኣምንን ዲኺ? ኣብ ገዛኺ ግን ናይ ገበን መሽክላ ተሸኺሉ ከም ዘሎ ጸኒሑ ክርዳእ እዩ። ኣቲ ኺዲ፣ ኺዲ፣ ኺዲ። ዝተሸኸለ ገበን ዘይኮነሲ ዝተደጎለ ቅንኢ ከም ዘሎ እየ ዝፈልጥ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ደኣ ባባ ናበይ ትኸይድ ኣለኻ? ሂድ ሓቲትክኒ። ዋ፣ ንስራሕ ከይብለካ በዚ ይኮነን መንገድኻ። እሞ ከም ጻጸስ ብሓንቲ መገዲ በቲኣ ጥራይ ክኸይድ ኣለኒ? እ? ኣነ ተጠዋውየ በቲ ሓደ ኣንጎሎ ይኸይድ፣ በቲ ሓደ ኣንጎሎ ይኸይድ፣ እዚ በየን ኢኻ ትኸይድ ኢሉ ዝሓትት ሕጊ ኣሎ ድዩ? ዎ። ኣይትበሊ። ንስኺ ሕጊ ትፈልጢ፣ ኣኽባሪት ሕጊ ከለኽስ እንዳ ደቦጭ ፉርዝን ክንድፈር። ኣነ እኮ ናይ ህዝበይን ናይ ሃገረይን ሕጊ ክሕሉ እምበር ንእንዳ ደቦጭ ክብሪ ክሕሉ ኣይኮንኩን ተማሂረ። ደሓር ከኣ እንዳ ደቦጭ መን እዩ ዝደፍሮ? ዋ፣ ምድፋራ ከይኣክልስ መን ከም ዝደፈራ ከ ኣይፈለጥክን? ኣይዝኒ ደኣ ዘሕዝነኒ ዘሎ። ኣንታ ባባ፣ እዚ ጥውይውይውይ ዘረባ ገዲፍካ ትኽ ብትኽ ተዛረብ በጃኻ። በለ ስምዒ፣ ግደፊ እንዳበልናኪ ንስኺ ማመት ክትጭቆን የብላን፣ መሰላ ክሕለወላ ኣለዎ ኢልኪ ካብታ ገዛና ወፂኣ ገዛ ከም ትካረ ጌርኪ ዶ? ኣንታ ባባ፣ ዝፈልጦን ዝወዓልኩዎን ኣይትድገመለይ በጃኻ። ይሄ እሞ ስለምንታይ? ዋ፣ ውላድካ ተመርዕዎ ሓዳሩ ክፈሊ ዶ ኣይኮነን? ካልኣይ ከኣሲ ገዛ ምክራይ ብማመት ድዩ ተጀሚሩ? እሞ ድሕሪ ገዛ እንደሞ ሰብኣይ ምክራይ መጺኡ። ኣቲ፣ ክብርና እኮ እዩ ተቐንጢጡ። እቲ ኣቱም ኣብ ዝተባሃልኩላ ከተማ ኣታ ይበሃል ኣለኹ። ኦ፣ ባባ፣ ሕጂ ማመትሲ ኣብ ልዕሊ ሰብኣያ ትብዕልግ ኣላ ጥራይ ትብለኒ ከይትህሉ። እሞ ቅድሚ ሃብሮም ፖሊስ ኣነ ምፍላጠይ እኮ እዩ ዘገርመኒ ዘሎ። ርግጸኛ ኢኻ ግን? እወ፣ ርግጸኛ ስለ ዝኾንኩ እንድየ ኣብ ገዛኣ ከይደ ክረግጻ፣ ክሓማትላ ዝደሊ ዘለኹ። ብዓይንኻ ርኢኻያ ኢኻ? ኣነ ዶ ቦጭ፣ ኣነ ዶ? ኣነ እኮ ኣቦኺ እየ። ንዓይ ከተዋጥርኒ? ባባ፣ ዝሓተካ ዘለኹ መልሰለይ። ማመትሲ ኣብ ልዕሊ ሰብኣያ ካልእ ሰብኣይ ከም ዝደረበትሲ ብዓይንኻ ርኢኻያ ዲኻ? Yes or no? ኣነ ወዲ ፍርዙን ዶ? ኣነ ወዲ ወዶም ነቢዕ ዓቓዶ ከይበልካ ከለኻ ሕቶይ ከነጽረልካ። እዚ ጉዳይ እዚ ከቢድ እዩ። ስለዚ ሰሚዐ፣ ኢሎምኒ፣ መሲልኒ ካብ ምባል 100 ካብ 100 ርግጸኛ ኮንካ ተዛረብ። ሄለን፣ ሰብ ክዝሙ ከሎሲ ተሓቢኡ እምበር ኣብ ኣደባባይ ዋላ ኣብ ጎደና ዲኺ ትጽበዪ ክትርእዮ? ፖሊስ እውን እኮ ጭብጢ ኣለካ ዶ ጭብጥኻ ኣቕርብ እዩ ክብለካ። ሕራይ፣ ንስኽን ሕግኽን ጭብጢ ኢልኩም እሞ ንዓኣ ነጻ ኢልኩም ምሕረት ስደድዋ፣ ኣነ ኸኣ ከምዚኣ ገይረ ከም ጽሕዲ፣ ከምዚኣ ገይረ ክጨባበጣ እየ። ጽቡቕ፣ ሕራይ፣ ተዋጸትካ፣ ፈትና ኢኻ። ግዲ፣ ግዲ፣ ንገበነኛ ተማዓይቱ ኢሉ ዝሓትት ሕጊ ተሎ ክርኢ እየ። ስማዕ ባባ፣ እዛ ጉዳይ እዚኣ ብዕቱብ ሒዘያ ይከታተላ ስለ ዘለኹ፣ ዓቕሊ ተገበርካ እየ ክምረጽ። ጽባሕ ንግሆ ዝኣመንካዮም ምስ ጠለሙኻ፣ ኣጋግዮምኒ እባ፣ መሲልኒ እባ ዝብላ ቃላት ዘድሕናኻ ከይመስላኻ። እኮ ርኢኺ ዶ? ከይተፈስወ እኮ ኣይጭኖን እዩ። ኣንቲ ሰሚዕኽያ ኣለኺ፣ ፈሊጥክያ ኣለኺ እዛ ጉዳይ። እወ፣ ኩሉ ዝተሰምዐ ሓቂ ከም ዘይኮነ ወይ እውን ብግምጣሉ ከም ዝኸውን መዛግብ ፖሊስ ዓበይቲ መሰኻኽር እዮም። ሕራይ፣ እሞ እንታይ ይኹን ትብሊ ኣለኺ? ክሳብ ዝኾነ ዝኸውን ኢድካን እግርኻን ኣፍካን ኣኪብካ ውጽኢት ምክትታለይ ተጸበ። ዋ፣ እንታይ ደኣ ክንገብር? ምስከ ደፋራት ቆልዑ ወሊድካ ደኣ እሞ እንታይ ክንገብር? እሞ ኣብ ርእሲ ውላድ ከኣ ፖሊስ። ኣይ! ኣይ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እዛ መዓልቲ ኣዶ ናበይ ከይዳ? ተበልኩ፣ ተበልኩ ስኢነያ። ህፃናት። ሰላም ዝሓወይ። ሃይ፣ ሰላም። ከመይ? እንተዘይተጋግየ ልሳን ህፃናት ሒዝካ ኣለኻ ሓቀይ? ወ፣ ልሳን ህፃናት እየ። ቀዳመይቲ ዋላ ካልኣይቲ ሕታም? ኣዎ፣ ቀዳመይቲ ሕታም ደኣ ተወዲኣ ኣብ ዕዳጋ ዘየላ። እዚኣ ብዝበለጸ ኣገባብ ተሓቲማ ዘላ ካልኣይቲ ሕታም እያ። ኦኬ፣ that's good። ኣነ እውን ነታ ቀዳመይቲ ሕታም ርእያ ነይረ፣ ብጣዕሚ ተድንቕ መጽሓፍ እያ። ጽቡቕ። እዞም ደቀይ፣ ርኢኹማ ዶ? ልሳን ህጻናት! እታ ልዑል ኣድናቖትን ተጠላምነትን ረኺባ ኣብ ዕዳጋ ተወዲኣ ዝነበረት ልሳን ህጻናት፣ ንኻልኣይ ግዜ ተመሓይሻን ተሓዲሳን ከም ወትሩ ብቋንቋታት ትግርኛን እንግሊዝኛን ትሕዝቶ ሒዛ፣ ብድምጺ ዝተሰነየ፣ ንህጻናት እናዘናግዐት ትምህር ናይ ድምጺ መጽሓፍ ኣብ መላእ ዓለም ተዘርጊሓትልኩም ኣላ። ኣድራሻና ኢንግላንድ፣ ስዊዘርላንድ፣ በልጁም፣ ሆላንድ፣ ኖርወይ፣ ስዊድን፣ ኣሜሪካን ካናዳን። ንወከልትና ድማ በዚ ኣብ ታሕቲ ንገድፈልኩም ኣድራሻ ክትረኽብዎም ትኽእሉ ኢኹም። ንዝያዳ ሓበሬታ ድማ ሮራ ፕሮዳክሽን ወይ ድማ ርኢና ኢልኩም ክትረኽቡና ትኽእሉ ኢኹም። ልሳን ህጻናት። ልሳን ህጻናት። ሞባይልኪ እንታይ ኮይና ኣላ? ደዊልካለይ ጸኒሕካ ዲኻ? ዝሓተትክዮ መልሲ። ኣብ ማይ ኣትያ ትምስ ትሰርሕ እያ ዘላ። ኣብ ማይ ኣትያትኪ እምበኣር። ገንዘበይ ገንዘብ ሓላል ስለ ዝኾነ ግን ኣብ ማይ ኣይኣቱን እዩ። እንቋዕ ጥራይ ብኢድክን ብእግርኽን መጻኺ። ዋ፣ ቀስ እባ፣ እንታይ ሓዊ ትተፍእ? ሓዊ፣ ሓዊ ብሓዊ እሳተ ጎመራ ክከዓወኪ። ኣነ ከምቶም ካልኦት ተሸሪጠ ዝኸይድ ከይመስለኪ። ማለትካ? ማለተይ ደኣ እቲ ንማመት ከተርግጽለይ ዝሃብኩኺ ዕርቡንን እቲ ናይ መኪና ገንዘብ ክራይን ተለቂሐ የምጽኤዮ። ተለቂሐ? እንታይ ኣምጽኣ ተለቂሕካ ፍቕሪ? ኣነ እኮ በዓል ዮና ዓርከይ ናይ ባራ ሰብኣይ ዘለዋ ሕሩማ ተተቓጢብካ፣ ንሱ ኣብ ዝተኻረየላ ቤትናማ እናደረምካ፣ ንሱ ዝሰደደላ ገንዘብ እናሸራረፍካ ክትነብር ኢኻ ስለ ዝበሉኒ እምበር፣ ሓላ እኮ እየ። ንሱ ናትካ ጉዳይ እንድዩ። ኣነ ምቅጣብ እምበር ድሕሪኡ ዘሎ ፕሮሰስ ንዓኻ እዩ ዝምልከት። ኣይትሕሰብዮ፣ ደላላይ እኮ ክሳብ ዘረክበካ ካባኻ ኣይፍለይን እዩ። ዕርቡን ሒዙ ኣይርጃዕን እዩ። ስለዚ ኣነ ስለ ዘይሰለጠኒ እቲ ዕርቡን ዕጽፊ ጌርካ ክትመልስለይ ኢኻ። ኣታ መዓረይ፣ ካብዞም ኩሎም ዳምዳም ዝብሉ ኣነውርስ መንጢለ ኣምጺኤልካ ሒዝካዮ ኢኻ ከይድካ። ይሞ። ሕጂ ድላይካ ምስ ተኸያየፍካስ፣ ዋ፣ ከምዚ ትብል ኣለኻ? ሕጂ ተሪፈን ዘለዋ ገንዘበይ ትበኒ ዲኻ ኣይትበንን? ኣቲ ሰብ፣ ዝብለኪ ዘለኹ ኣይትሰምዕንን ዲኺ ዘለኺ? እንታይ ዝሰለጥክዮ ነገር ስለ ዘለኪ ኣነ ክህበኪ? እዋ፣ ኣታ ሕፈር! ካብታ ክለብ ኣውጺኤ ረኪበካ ዶ? መኪናኻ ጌርካ ሒዝካዮ ከይድካ? ሒዘዮ እወ ከይደ። ዋ፣ ንዓይ ዲኻ ከተሽክዓኒ? ካብ ንዓኣ ምርካብ ሓሊፈስ እንታይ እየ ክረክበካ? ዶስ ምሳኹም ከይደ ኣብቲ ዓራት ኣደቂሰኩም ዘይወጸኺ ኢኻ? በሊ ክትፈልጢ፣ ረሳሲና ስለ ዝነበረት ኩሉ ተንኮላትኪ ነጊራትኒ እያ። እንታይ እያ ትብለካ? ገንዘበይ ክትክንብኒ ደሊኺ እምበር፣ ቅድመይ ንኻልእ ሰብ ከም ዝሸጥክያ ጽቡቕ ጌራ ከሊማትኒ። ከምኡ ኣይትብለካን፣ ሕስው ኣቢልካ ኢኻ። ሓራይ። ደሓን ናቱ ይጽናሓልኪ። እተን ዝሃብኩኺ ዕርቡን ሰላሕ ኢልኪ ትመልስየን። ወይ ድማ ካብ ዝሸጥክያ ሰብ መንጢልኪ ተረክብኒ። ኡኖ ዳድወ። እዚኣ ማልሰይ ደሓን። ናበይ ደሊኺ ንዒ? ዋ፣ ፈንወኒ። ሓዲኡ ከይፍለጥክኒ ኣይትኸድን ኢኺ። ፈንወኒ። ኣይፍንወክን እየ ከይነገርክኒ። ንዓ ደሓን ከፍልጠካ እየ፣ ፈንወኒ። ሰሚዕኺ ኣለኺ? እዚ ሽጣራ ኩሉ ፈልጦ እንዴ? ኣስመራ ባኮ ክርቢት እያ ንዓይ። ካብ እንዳ ሸይጣን ኣምጺአ ከምጽአኪ እየ። ካብ እንዳ ሰይጣን ዲኻ ተምጽአኒ? እንዳ ሸይጣን እየ ከእትወካ። ብሓደ ክንሪኦ ኢና፣ ሓራይ። ኪድ እስከ ኪድ። ኣታ ኺድ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እወ ሄሉ ሓፍተይ፣ እንቋዕ ረኸብኩኺ። ንስራሕኪ እኮ እየ ክላግስ ሓሲበ ነይረ። እይ፣ እንታይ ክደሊኽኒ? ዋ፣ መቸም እዚ ብዚ ከተማ ዘሎ ወረ ኣይኮነን ፖሊስ ኮይንካ፣ ተራ ሰብ ኮንካ ከማን ኣይሕባኣካን እዩ። ፖሊስ እኮ እሞ ናብ ዕቱብ ስርሑ ደኣ እምበር፣ በለካ ለኽዓካ ወረ ከኣኻኽብ ኣይኮነን ዝውዕል። ዋ፣ እዚ እሞ ዕቱብ ወረ ኣይኮነን ድዩ? እዚ በለካ ለኽዓካ ወረ ድዩ? ኣቲ ነየናይ ኢኺ ዕቱብ ወረ ትብልዮ ዘለኺ? በጃኺ እስከ ንገርኒ። እዚ ሰይቲ ሓውኺ ትገብሮ ዘላ ነውራም ስራሕ ከ እንታይ ኢኺ ክትብልዮ? መን ሰይቲ ሓወይ? በጃኺ ኢለኪ፣ ኣነ ሽማ ክጽውዓ ስለ ዝጽየፍ ኣይሰምየልክን እየ። ብዛዕባ መን እዛረብ ከም ዘለኹ ግን ኣጸቢቕኪ ትፈልጥዮ ኢኺ። ሕጂ እውን ደጊመ ክሓተኪ እየ። መን ሰይቲ ሓወይ እያ? ሰይቲ ኣቦ ዶም ሓውኺ። እሂ እሞ፣ ብዛዕባ እንታይ ተወርዩ? መን እዩ ከውርይዋ? ክላ። እስከ ንገርኒ። ናይ ነገር ፖሊስ ከይተርፍ ዲኺ ሕጂ እንታይ፣ ከመይ፣ መን ትብሊ ዘለኺ? እምበር እቲ ወረ ኣቐዲሙ ንዓኺ ከም ዝበጽሓኪ እፈልጥ እየ ኣነ። ኣቲ ሰብ፣ ብዛዕባ ነብስኺ ጥራይ ክትዛረቢ ትኽእሊ ዶ? እምበርከ፣ እታ ማመት ኣብ ፈቐዶ ናይት ክለባት ትኣትዎ ምስ ኣወዳት ትጅርሮ፣ እዚታሲ ትፈልጥን ኢኺ ማለት ድዩ? ሕራይ እስከ፣ ካብቶም ምስኣ ዝዕንድሩ ንኣብነት፣ ናይ ገለ ሰብ ስም እስከ ጥቐስለይ። ቀልጢፉ ኣብ ኣፈይ ዝመጽኣለይ ሄኖክ። ይሄ እሞ እሱ። ኣነ መቸም ዝፈልጦ ነገር የብለይን። ኣትፈልጥን ፈርዓን ከማን። ዋ፣ ከም ዝፈልጥ ብኸመይ ርግጸኛ ኮንኪ ትዛረቢ ኣለኺ? ብቐንዱ ስራሕኪ ዶ ኣይኮነን? ኢሂ፣ ኣነ ወረ ምእካብ እዩ ስርሐይ። ኣቲ ከምኡ ዘይኮነ፣ እቲ ጉዳይ ንዓኺ ስለ ዝምልከት፣ ዋላ ንስኺ ኣይትከታተልዮ፣ ናይ ሰይቲ ሓውኺ ስለ ዝኾነ ግድን እዩ በእዛንኪ ክበጽሕ። ሕራይ። በል ኣነ ዝፈልጦ ነገር ስለ ዘይብለይ፣ እዛ ዘረባ እዚኣ ኸኣ ካባኽን ካብ ባባን ጥራይ ስለ ዝሰማዕክዋ፣ ንዓኣ ክኸሳ እሞ ክልቴኹም መሰኻኽር ኮይንኩም ክትቀርቡ ትኽእሉ ዲኹም? ጸገም የለን፣ ጸውዑኒ ጥራይ ይቐርብ። ንዓይኒ ምስክር ኮይንክስ ክትቀርቢ ትኽእሊ ኢኺ? ደሓን፣ ናይ ዓይኒ ምስክር ተዘይኮንኩ ናይ እዝኒ ምስክር ክኸውን እንታይ ጸገም ኣለዎ? ኣንቲ ሓፍተይ፣ ናይ እዝኒ ምስክር ኣብ ኣደባባይ ጥራይ እዩ ክሓምስ ዝኽእል። ኣብ ቤት ፍርዲ ወይ ድማ ኣብ ቤት ጽሕፈት ፖሊስ ንምስክርነት ኣድላይነት የብሉን። ከመይ ማለትኪ እዩ? ኣብኡ እንታይ ርኢኺ እምበሪ እንታይ ሰሚዕኺ ኢሉ ዝሓተኪ ሰብ የለን። ደሓን፣ እሞ እቲ ወረ ጭቡጥ ስለ ዝኾነ ዋላ ከም ናይ ዓይኒ ምስክር ጌርኪ እንዶ ኣቕርብዮ። ጽቡቕ፣ ጽቡቕ፣ ሕራይ። ኣነ ድማ ብዓይና ከይረኣየት ብእዝና ሰሚዓ ትምስክር ኣላ ኢለ ምስክር ሞኒ ኣብ እንጠርጦስ ክትኣትዊ። ዋ፣ ኣንቲ ሓፍተይ፣ እስኺ ጓል ደቦጭ ፍርዙን ዲኺ ዋላ ጓል ተኽለ ሓድገንበስ ኢኺ ጠፊእና እኮ። ፋ፣ ጓል ክልተ ኣይኮንኩን፣ ሓራይ፣ ኣነ ጓል ሓቂ እየ። ሕጂ ግን ስራሕ ስለ ዝሓደርኩ፣ እዚ ናትኪ በለካ ለኽዓካ ዘረባ ኮለል ክብል ኣይውዕልን እየ። ሓራይ፣ ሕጂ ግደፍኒ ከዕርፍ። ኣንታ እንታይ ዓይነት ሰብ እያ እዚኣ? ኣብ ጉዳይካ ዶ ጓና ክወን እዩ? ፖሊስ ተኾነስ እቲ ሕጊ በይና ትፈልጦ እዩ መሲልዋ ዘሎ። ደሓን ግን ምስ ባባ ተማኺረ ኣብታ ቤት ፍርዲ ጠልጠል ተዘይቢልያ ጓል ደቦጭ ኣይኮንኩን። እዚኣ ናብ ባባ ጥራይ እያ ትኸይድ ሕጂ። ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋ። ዋ። ደሓን ዲኺ ደኣ? ዋይ። ኣንቲ ማማ፣ ምስዛ ብቕልጽማ ትሓስብ ጓልኪ እንታይ ደሓን ኣሎ እዩ? ኣብዚ ኣፍ ደገ ዲኽን ተራኺብክን? ኣንቲ ወፍ ዝረኺበያ፣ ከም ሊሊ ዝሰተየት በቃ ክትዓፍር እያ ጸኒሓ እኮ ኣይትርእያ። ጓል ኣቦኣ እንድያ እዚኣ። ንዓይ እውን እኮ ምስ ኣቦኺ ኮይኖም ዝሓደጉለይ የብሎምን። እሄ፣ ንዓኺ ደኣ እንታይ ኢሎምኺ ዶ? ከምዚ ናትኪ። ዋ፣ ብዛዕባ ማመ ደይኮነን ተዛሪባትኪ? ኦ፣ ኣንታ እዞም ሰባት እዚኦም ግን እንታይ እዮም ዝኾኑ ዘለዉ? ዋ። ንኣቦ ዶ እንተዝሓልዩስ ጸሊእኺ ዶ? ንማመት፣ እታ ፈዛው ሓፍትኺ ብሰንካ ካብ ላስ ቬጋስ ከም እተዓናቐፈት ገይራ እያ ትወስዳ። ባባ እውን እኮኒ ማመት ካብዚ ገዛ ካብ ትወጽእ ኣትሒዛ ኣቦ ዶም ምስዳድ ኣቋሪጽዎ በሃሊ እዩ። ወይ ግዜ፣ ኩሉ ሰብሲ ፈታዊ ነብሱ። በቃ፣ ንዓይ ጥራይ ይጥዓመኒ። ኣይ ማማ፣ ወሪድዎ ግዜ፣ ግዜ ደኣ እሞ ኣይዛረብ፣ ኣይትንኩል፣ ወዲ ሰብ ደኣ በሊ። ግን ኣንቲ ሄለን ጓለይ፣ ኣነሲ ዲል ከሂቦም ኢለ እየ እምበር፣ እዛ ጉዳይሲ ሓቂ ዶ ትመስል ኣላ ሓቀይ? ኣነ እውን እኮ ይሕስዉ ኣለዉ ይበልኩን፣ ግን ሓቂ ብዘይ ጭብጢ ኣብ ፍርዲ ዋጋ የብሉን። ስለዚ ህድእ ኢልና ጭብጢ ንሓዝ እየ ዝብል ዘለኹ። ኦይ፣ ሓሶት እባ ግበሮ። ኣቦ ዶም ወደይ እዚ ኩሉ ኡፍ ኡፍ ኢሉ ሒዝዋስ ሕማቕ ክትፈድዮ? ኣይትውዕሎን እባ ትኸውን። ኣየ ማማ፣ ሳላ ስርሐይ ብዙሕ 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 ጉድ እየ ዝርኢ። ገለ ገለ ሰብኡተን ኣብ ደገ ቀሚጠን በቲ ንሳቶም ዝሰዱለን ገንዘብ እናገበራ ኣጓብዝ ክሽምታ ክትርእየን ከለኻ እቲ ክቡር ባህልና ከይብሕጎግ ኢኻ ትፈርሕ በቃ። ሄለን ጓለይ፣ ብዛንታ ንሰምዖ ኣዴታትና ኣብ ግዜ ጥልያን ሰብኡተን ንትርብሉ ምስ ከዱ ንዓመታት እየ ዝብለኪ እዚ ከለኹ፣ ንዓመታት ተሓሪመን እየን ተጸብየንኦ። ኣብ ዕድሜና ዘርከብናሉ ከኣ ኣብ ግዜ ቃልሲ፣ ሰብኡተን ካብ ሕጽኖት ሃገርና ወይ ሞት ኢሎም ንሜዳ ምስ ከተቱ፣ ልዕሊ 10 ዓመት ተጸብየን ኣብ ግዜ ናጽነት ዝተጠራነፉ መሊአን እየን። እዚ እንድዩ ደኣ እቲ ዘገርም። ኣዴታትናን እነሓጎታትናን ህላወ ሰብኡተን ከይፈለጣ ንዓመታት ክጽበይኦም ከለዋ፣ እቶም ብምቸት እናቐመጡ ዝቕልብዎን ኣብ ኣዋርሕ ክጥለሙ ክትርእዮም ከለኻ፣ ከም ኤርትራዊ እኮ ብጣዕሚ ኢኻ ትሓዝን በቃ። ብፍላይ ኣብዛ ንዛረበላ ዘለና ኣርእስቲ፣ ናይ ቀደም ባህልና እኮ ኣብ ከባቢና ዘለዋ ሃገራት ዘይውንንኦ ረዚን ባህሊ እዩ ዘለና። ኣጆኺ ደሓን ማመይ። ኩላትና እጃምና እንድሕር ጌርና ዘይዕቀበሉ ምኽንያት የለን። ሕጂ ግን እዛ ናይ ማመት ጉዳይ ትኹን ኣይትኹን ብዘየገድስ፣ በጃኺ እዞም ክልተ ሰባት እዚኦም ከመይ ገይሮም ኣፎም ይሕዙልና ጥራይ ንሕሰብ። እዛ ጉዳይ ባዕለይ ክከታተላ እየ። ሕራይ ጽቡቕ። ዋ፣ ጥራሕ ጽቡቕ ጌርካ ሓዝያ እዛ ጓለይ። በቃ ደሓን ናባይ ግደፍዮ፣ ሕጂ ኣነ ክዳውንተይ ክቕይር። ቀይር፣ ሕራይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ ግሬሲ። ደሓን ዲኺ ደኣ ሞባይል ክልተ መዓልቲ ዓጺኽያ? እወ፣ ባዕለይ ከምኡ ገይረያ። ናይ ደሓን? ናይ ደሓን ዶ ሞባይል ክዕጾ እዩ? ብነብሰይ ካብ ኩሉ ነገር ከዕርፍ ስለ ዝደለኹ እየ። ደሓን፣ ንሱ እሞ ጽንሐልና። ብቐዳማይ መኪና ገይሩ ዘብጽሐኪ ከመይ ረኺብክዮ? እንታይ ማለትኪ እዩ ከመይ ረኺብክዮ? ኣበሃህላይ ጠፊእኪ ከመይ ረኺብክዮ? ብዛዕባ ሄኖክ ዲኺ ክትሓትኒ ዘለኺ? እወ፣ ሽዑ መዓልትስ ከመይ ተፈላሊኹም? ጽቡቕ። ንጽባሒቱ ኸኣ ኣብ ከተማ ብሓንሳብ ተራኢኹም ኢሎምኹም። እዋእ፣ ተራኢና እወ፣ ባዕልኺ ዶ ኣይኮንክን ኣላሊኽና? ካብቲ ጀሚረዮ ዘለኹ ክላስ ወጺአ ገዛ እንዳኸድኩ፣ በጋጣሚ ተራኺብናስ ገዛ ኣብጺሑኒ ነይሩ። ሃንደበት ደኣ ተራኺብኩም? እወ፣ ኢሂ፣ ሃንደበት ሰብ ኣይትረኽብን ዲኺ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ ባባ፣ እንታይ ደኣ ደንጒኻ? ዋይ፣ ኣንቲ እሞ እንታይ ደኣ ክገብሮ፣ ከይዓጸኽዎ ዶ ክመጽእ ኮይነ? ደሓን፣ ደሓን ባባ፣ ይስማዕኒ። ኣነ ነዚ ጉዳይ እዚ ብሳክት ኣይርእዮን እየ። ኣንቲ እንታይ እየ ዝብለኪ ዘለኹ? ናይ ኣዴኽን ሓብትኽን ዘረባ ንየንዲ በልዮ፣ ኣየውፍር ኣየእቱን እዩ። ኣይትገደስሉ። እሞ እታ ፋኑስ ገዛ ትብላ እኮ። በልያ፣ እሳ ፋኑስ ገዛ ዝበሃል የለን። ቀደም ተሪፉ እዩ ፋኑስ ገዛ። ሎሚ ኣብ ዕትሮ ዝኣተወት ጭልምልምልም ትብል ጋዝ እያ ኮይና ዘላ። እሞ ከም ፖሊስ መጠንሲ ኣብ ትሕቲ ቀይዲ ቀፊዳ ብመስቀላዊ ሕቶ ክንዲ ተዋጥርስ ጭብጢ ኣለኪ ዲኺ ትብለኒ? ዋይ ትሓፍር እንድያ። ንዓይስ ከምኡ እንድያ ኢላትኒ። ግን ናይ ሕጊ ጉዳይ ጭብጢ ተጨባበጥ ስለ ዝኾነ ኣነ ንስኽን በብመንገድና ጭብጢ ከነናዲ እዩ ዝግብኣና። ደሓን፣ ደሓን ባባ፣ በዛ ኣይትሰክፍ። ንኹለን መሓዝተይ ኣብ ክለብ ዝኣትዋ፣ ነወዳት መሓዝተይ ከይተረፈ ኣብታ ዝረኣኹማ ቦታ ደዊልኩም ንገሩኒ ኢለዮም ኣለኹ። ጥብ ክብል እየ። ኣህ፣ ዋይ ኣቦ ደም ወደይ፣ ኣቦ ደም ወደይ ንዓይ ድዩ ረኸበን? ኣቲ ብገንዘቡሲ ውሽማ ክዕድግ። ግደፍ፣ ዋይ፣ ግደፍ። ዋይ፣ እዞም ናይ ወጻኢ ረኺቦሞ ዘለዉ ጸገም። ዋይ። ግደፈና በጃኻ፣ በቲ ሓደ ወገን ከኣ ኢዶም እያ። ነተን ኣብኡ ዘለዋ ገፊዖም መጺኦም፣ ኣብዚኣ መጺኦም ምሽ ምርዓው ኣለዉ። መስጣ ናይቲኤን ከኣ ኣብዚኣ ፍደይዋ ኣለዉ። እሞ ኣቦ ደም ወደይስ ከምዚ ይፍደ? ብዛዕባ ንሱ ደኣ እሞ ስለ ዝተሰማዓና እንዲና ሕርር ኢልና ዘለና። ግንሲ ካብተን ኣብኡ ዘለዋ ተመርዕዩ ነይሩ እንተዝኸውን እኮ እዚ ኩሉ ጸገም ኣይመጋጠመን፣ ንሕና ኣይምሓረቕናን። እሞ ንሳተንስ ደይ መዓስ ጥዑያት ኮይነን? ዋይ፣ ኣቲ መራጺ ስለ ዝሰኣኑ እምበር ገንዘብ ዶ በዚሕዎም ኢልኪ ኢኺ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እሞ ስቕ ኢሉ ገዛ ኣብጺሑኪ? ይዛረብ ነይሩ እምበር፣ ጸማም ድዩ ደኣ ስቕ ኢሉ ዘብጽሓኒ? ኣባህላይ ኣይተረድአክን። ብሰንበት ካብ ክለብ ንገዛ ክወስደኪ ከሎስ ወላ ሓንቲ ኢሉ ሓተተክን? ኣቲ እንታይ ናይ ቆልዓ ሕቶ ኢኺ ክትሓትኒ ዘለኺ ጓለይ? እዋ፣ ማመት፣ ቅድሚኡ እኮ ንዓይ ክትፈልጢ መስለኒ። እሞ ኣነ ቆልዓ ድየ? ከምዚ ጌርና፣ ከምዚ ሓቲትኒ፣ ኣብ ከምዚ ከይድና ገለ ክብለኪ ደሊኺ? እዋ፣ ኣበይ ኣለኺ እሞ ደሓን? ኣፍ ደገ ክዋ ኣለኹ። ክዋ? እዋ። ጸኒሐ እስኪ ክድውለልኪ። ማመት፣ ከመይ ኣለኺ? ደሓን ዲኺ? እግዚኣብሔር ይመስገን። ኦኬ፣ ጽቡቕ ኣጋጣሚ። ኣበይ ደኣ ጸኒሕኪ? በዚ ኢንተርነት ምስ ጸናሕኩ እየ። እሞ ንዓይ ኣይስክሬም ጋብዘኪ፣ ብዛ ቦቾ ፊላ። መኪና ፓርኪንግ ገይረ ኣለኹ ኣብዚ ከባቢ። ባባ፣ ኣንታ ባባ፣ እንታይ እየ ዝርኢ ዘለኹ? ኣበይ እቲ? ዓይነይ ድዩ? ማመ ዶ ኣይኮነትን እዚኣ? እንድዒ፣ ኣነ ደኣ ኣበይ ኢለያ? ወይለይ፣ እሞ ንሳ ተኾይና ደኣ ክቱር ንዕቐት ኣለዋ ማለት እዩ። ሎምስ ከኣ ኣብ ጥቓ ትካለይ። ንሳ፣ ንሳ፣ ቤላ፣ ጽቡቕ ኣጋጣሚ። እሞ ስምዕኒ፣ ቅኑዓት ሰባት ርኢኹ፣ ቅኑዕ እንድዩ ዘጓንፎም፣ ጭብጢ ብኢዳን ብእግራን መጺኣ ኣላ። እንታይ ሰኣል እዩ? ማማ፣ ነታ እታ ጭልምልም ጋዝ ናይ ውሽጢ ዕትሮ። ሳሊ። ራዮ፣ ነዚ ምስ ረኣያስ እንታይ ኮን እየን ክብላ? እንታይ እየን ክብላ እንድዒ? ዋይ፣ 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 ኣንታ ሃብሮሚት ንስኽሲ እንቋዕ ላስ ቬጋስ ኣይከድኪ። ነዚኣ ክትረኽቢ እኳ ዘይሰለጠትኪ። ዋይ፣ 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 እዚ ጭብጢ እዚሲ መን ይረኽቦ? ተመስገን፣ ተመስገን። እሞ እዘን ለመጫት እዚ ኣብ ገዛ ኣለዋ እንዲኺ ኢልክኒ? እወ፣ ዘይፍሉጥ ንዓና ምንጪ እየን ዘብላና ዘለዋ። እሞ ንኸይድ ሕጂ ርኢኺ ኣለኺ፣ በዛ ትስእልያ ዘለኺ ጌርኪ ኣፍንጨን፣ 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 ኣፍንጨን ንኹርፈን። ማለእከን ኣነ። እምበር ቀለል ሰባት መሲልዋስ ጭብጢ ተጨባበጢ እያ በለት እምበር፣ ጽቡቕ ገይረ ጨቢጠ ኣለኹ። ጭብጢ ስነ፣ ንኺድ ሕጂ ጭብጢ ኣብ ኢደን ነረክበን ሕጂ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።